ሰላም ሰላም ክቡራት ተዓዘብቲ ኣርቤል ቲቪ ኢንተርቴንመንት ከመይ ኣለኹም? ንሎም እምበኣር ኣገዳሲ ዝበልክዎ ኣርእስቲ ሒዘልኩም መፅኦ ኣለኹ። ንስ ድማ ኣብዚ ሕጂ እዋን ብብዝሒ ዝረብሉ ዘሎ ኣርእስቲ እቲ ቀንዲ ፖይንት ንሕና ከም ኤርትራውያን መጠን ከም ተዛረብቲ ትግርኛ እቲ ቀንዲ ዕላማና እንታይ ክኸውን ኣለዎ? እቲ ቋንቋ ትግርኛ ቋንቋና ትግርኛ ማለት እዩ ኣብ ጎግል ንክኣቱ ክንስዕር ኣለና። ኣብዚ ሕጂ እዋን ገለ መንእሰያት ኣብ ማይክሮሶፍት ትራንስሌተር ወሪዱሎ ተሓን ዝኾነ ወሪዱሎ እቲ ይሰርሓሉ ማለት እዩ። ከምኡ እውን ኣብ ካልእ ኣፕሊኬሽን እውን ሌዛን ትበሃል ይሰርሓሉ ፅቡቅ። ግን ክሳብ ሕጂ እቲ ቀንዲ ዕላማና እንታይ ክኸውን ኣለዎ? ኣብ ጎግል ክኣቱ ክንፅዕር ኣለና ትናትና ቋንቋ ትግርኛ። ስለዚ ክሳብ ሕጂ ኣይኣተውን ዘሎ መጀመርታ ክሪኦኩም እየ ክንደይ በፂሑሎ። ልክዕ ኣብ ጎግል ንኣቱ ሶሪ ኣብ ጎግል ንኣቱ ንሪአና ኣብዚ ኣቲና ሽዑ እንታይ ንገብር? ጎግል ትራንስሌተር ኢና ንኣቱ ጎግል ትራንስሌት ኢልና ኣቲና ኣብዚ ንሪኣ ማለት እዩ። ሶ ድሓር ኣብዚ ውርድ ኢልና ታሕቲ ጎግል ትራንስሌተር ኣለና። ኣብ ታሕቲ ውርድ ኢልና እቲ ኮንትሪቢዩት ኣለና ኣብዚ ሶ ኣብዚ ኣቲና ሕጂ ቋንቋ ንመርፅ እንታይና ደሊና ኢንግሊሽ ትግርኛ። ሶ ሕጂ ኣብዚ ቴል ኣስ ኢፍ ደስ ትራንስሌሽንስ ኣር ኮሬክት ይብልና ኣሎ። ኣብዚ ኣቲና እቲ ቫሊዴት ቸክ ንገብር ከመይ ኣሎ ፅቡቅ ኣሎ ድ የለን እቲ ትራንስሌት ዝገበርዎ ማለት እዩ ካብ ትግርኛ ካብ ኢንግሊሽ ናብ ትግርኛ ትራንስሌት ዝገበርዎ ማለት እዩ። ኣብዚ ተወሳኺ ዝኾነ ፍሬዝስ ባዕልኻ ትራንስሌት ወርድስ ኤን ፍሬዝስ ይብልና ኣሎ። ባዕልኻ ዝኾነ ካብ ኢንግሊሽ ናብ ትግርኛ ትርጉም ማለት እዩ። ኣብዚ ኮረክሽን ከተገብር ኣብዚ ግን ባዕልካ እቲ ፍሬዝስ ክሳይ ትገብሮ ማለት እዩ። ቅድሚ ሕጂ ኣርእናኩም ነርና። ከም ተወሳኺ ኣብዚ ሕጂ ዋን ትሪእዎ ኣለኹም እቲ ቋንቋ ትግርኛ ኣብ ጉግል ማዕርክ ክንደይ ኣርቲክል ሰኣቲኩም ዘሎ ኣብዚ ንህልና ከባቢ ልዕሊ 248 ሽሕ ማለት እዩ። ክሳብ ሕጂ ኣይኣኽለና ኣሎ። ከምቶም ኣቐዲሞም እቶም ሓለፍቲ ተዛሪቦም ነይሮም በዓል ኢንጂነር ክፍላይ ከምኡውን ጋዜጠኛ ዲናር እቲ ስርሑ ክጅምር ንሕ ኮይኑ ብዝተካለ መጠን ብውሑድ ልዕሊ 700 ሽሕ ክኸውን ኣለዎ ኢሎም ነይሮም። ስለዚ ክሳብ ሕጂ ኣይኣኽለን ዘሎ። እዚ ድማ ንዓና ይፅበ ዘሎ እቲ ቋንቋ ትግርኛ ኣብ ጎግል ንሕር ኣትዩ ንዓና ብዙሕ መክሰብ ኣለና። ንኣብነት ብቢዝነስ ይኹን ሓደ ዝኾነ ፀገማት ናይ ቋንቋ እንተልና ብዙሕ ነገር ማለት እዩ። ኣብ ካልእ ኣፕሊኬሽናት ክኣቱ ከሎ ግን ካልእ እዩ ዘስምዕ። ኣብ ጎግልን ኣብ ካልእ ኣፕሊኬሽናትን ብበይን እዩ። ሕጂ እቲ ቀንዲ ዕላማ እንታይ ክኸውን ኣለዎ? ብዝተካለ መጠን ቋንቋ ትግርኛ ኣብ ጎግል ክኣቱ ክንፅዕር ክክል ኣለና። ንኣብነት ኣብ ማይክሮሶፍት ትራንስሌተር ወሪዳ ኣላ ኣብዚ ሕጂ እዋን ብብዝሒ ኤርትራውያን ከማን ሕጂ ኣብ ዩቲብ ይውርዱ ኣለው። ከመይ ዓይነት እዩ ክንሪኦ? ንኣብነት ኣብዚ ኣቲና እዚኣ ማለት እዩ እዚኣ ካልእ ኣፕሊኬሽን እያ ክንፈልጦ ዘለና እቲ ሙሉእ ብምሉእ እቲ ቋንቋ ትግርኛ ኣብ ጉግል ኣይኣተውን ዘሎ ክሳፈጂ ንሱ ክንፈልጥ ተደሊና ድማ እዚ ንተዓዘብ 248 ሽሕ በፂሑ ኣሎ ልዕሊ 248 ሽሕ። እቶም ሓለፍቲ ዝበሉና ግን ብውሑድ 700 ሽሕ ክበፅሕ ኣለዎ ብውሑድ ማለት እዩ። ካብኡን ላዕሊ ንሕ ኮይኑ እቲ ስራሕ ይጅምር ማለት እዩ። እተዘይኮይኑ ግን እቲ ስራሕ ግዜ ክወስድ እዩ ማለት እዩ። ስለዚ ክቡራት ተዓዘብቲ ኣብዚ ንሪኢ ኣለና እዛ ማይክሮሶፍት ትራንስሌተር ማለት እዩ ትግርኛ ትሰርሕ። ኣብዚ ግን እዚኣ ካልእ ኣፕሊኬሽን እያ ካልእ ኣፕሊኬሽን እያ። ስለዚ እቶም ኣብ ትትርጉሙ ዝነበርኩም ክሳይ ከይትኾኑ ማለት እዩ ሙሉእ ብምሉእ ሰሪሓ ኣላ እሞ ዝኾነ ሓገዝ ኣይድልን እዩ ከይትብሉ እቲ ቀንዲ ኣበርክቶና እንታይ ክኸውን ኣሎ? ኣብዛ ኣቲና ክሳይ ክንገብር ኣለና እቲ ቋንቋና ኣብ ጉግል ክኣቱ ክንፅዕር ኣለና ኣብ ዝኾነ ኣፕሊኬሽናት ዘይኮነ ኣብ ካልእ ኣፕሊኬሽናት ዘይኮነ ኣብ ጉግል። ስለዚ ኣጋጣሚ ከማን ነቶም በዓል ዶኒ ተዛሪብዮም ነረ እቲ ብዝተካለ መጠን ክንፅዕር ዘለና ኣብ ጉግል ክኸውን ኣለዎ ኢሎም ተዛሪቦም ማለት እዩ። ስለዚ ኣብዚ እንታይ እዩ እዛ ማይክሮሶፍት ትራንስሌተር ኣብዚ ኣቲና እንድሕር ትግርኛ ደሊና ትግርኛ ንኣብነት ሕጂ እዚኣ ትሰሪሓ
ግን 100% አይቆነትም እንጂ እትቀንድ ዓላማና ኸአ ታይኾናሎ እትናትና ቃላት ናይ ትግርኛ ቃላት ማለት እዩ አብ ጎግል ካትኹን ጻራለና ና አብነት ሐጂ አብ ካብ እንግሊሽ ናብ ትግርኛ ክትርጉም ንሕከኝ ሶሪ ካብ እንግሊሽ ናብ ትግርኛ ንሕረር ክትርጉም ከይነ አይ ላቭ ዩ ንሕሪለ ያ ትርጉሚያ ያ ያፍቀርካ እትብላላ ካብ ጀርመን ንሕልና እውን ጀርመን FG ካብ ጀርመን ንሕልና እውን ኣብዛኣት እየ ኢሽ ሊበትሽ ንሕሪለ ያፍቀርካ እትመፃላ ስለዚ ይሰርሕ እዩ ግን ከምቲ ዝበልኩኹም ቀንዲ ፃዕርና እንታይ ክኾናሉ ኣብዚ ኣብዚ ቀንዲ ፃዕር ክንገብር ኣለና ኣብ ጎግል ቋንቋ ትግርኛ ንክኣቱ ማለት እዩ ብዝተካኣለ መጠን ኣብ መዓልቲ ገለ ኣበርክቶ እንተገርና ፅበቅ እዩ ምክንያቱ ብዙሕ ዕማም ይፅበይና ኣሎ 248,000 ኣሎ ብዝተካኣለ መጠን 700,000 ኣብሉ ክኸይድ ኣለዎ ስለዚ እቶም ማይክሮሶፍት ትራንስሌተር ካሊኦም እቲ ቀንዲ ናትና ኣድህቦ ክኸውን ዘሎ ግን እቲ ቅድሚ ሕጂ ዝዛረብሉ ዘለዉ ግን በዓል ዶኒ በዓል ኢንጂነር ክፍላይ ዝዛረብዎ ዘረባ ቀንዲ ኣድህቦና ኣብዚ ክኸውን ኣለዎ ንኣብነት ከም ተወሳኺ እውን እዚኣ ብብዝሒ ርእናያ ክንከውን ንኽእል ኢና ሌዛን ማለት እዩ ኣብዛኣቲና እዚኣ እውን ካሊእ እያ ሕጂ ንክንፈልጦ ማለት እዩ ሌዛን ኤኣይ ንሕልና እውን እዚኣ ካሊእ እያ ሕጂ ንክንፈልጦ ማለት እዩ ሕጂ ጉግል ካ ይመስለና ኩሉ ካልእ እዚ ካልእ ዓይነት ዌብሳይት እዩ ኣብዛ ኣቲና ንድሕሪ እንግሊሽ ኢለ ዝኾነ ክሳብ ክገብር ክእልና ምንታይ ላቪ ንድሕሪ ኢለ ኣፍቅረካ እያ ትብላላ ወይ ድማ ሃዋርዩ ንድሕሪ ኢለ ከመይ ኣለኹም ትብላላ ወይ ኣርዩ ንድሕሪ ኢለ ኣበይ ኣለካ ትብላላ ሕጂ እዚ ካልእ ዓይነት ዌብሳይት እዩ ስለዚ ክቡራት ተዓዘብቲ እቲ ቀንዲ መልእኽቲ ክንመሓልፉ ደሊና ዘለና ኣበርክቶና እንታይ ክኸውን ኣለዎ ብዝተካእሊ መጠን እቲ ፍሬዝስ ኣብ ጉግል ከኣት ኣለዎ እቲ ትግርኛ ሲ ኣብ ጉግል ከኣት ኣለዎ ድሓር ኣብ ካልእ ተነጠፍካ ፀገም የብሉን ሕጂ ብዝተካእሊ መጠን ግን እቲ ህዝብና ጌጋር ንዴጥካ ይሕዝ ማለት እዩ ክሳብ በዓል ዶኒ ዝገልፅዎ ማለት እዩ ህዝብና ጌጋ ርድኢት ከይሕዝ ብዝተካኣለ መጠን ኣብ ጉግል ኣድህቦና ጌርና ክንሰርሓ ኣለኹ ንክእል ኣለና ድሓር እውን ማዕሩ ማዕሩ እውን እቲ ዊኪፔድያ እንዳማዕበለ ከይድ ኣሎ እቲ ኣርቲክልስ ቲ ጉግል ከፅንዖ ኣለዎ ምክንያቱ ብዙሕ ሰዓር እዩ ዘድልየካ ኣብዚ ሕጂ እዋን ንኣብነት ኣብዚ ቫሊዲቲ ንድሕር ኣቲና ብዙሕ ጌጋታት ኣሎ እቲ ጌጋ ንድሕር በዚሑ እውን እቲ ጉግል ጌጋ ርድኢት ክሕዝ ስለዝኽእል ብዙሕ ፃዕሪ ይሓትት ማለት እዩ ካባናስ ብዙሕ ፃዕሪ እዩ ዝፅበ ዘሎ ብዝተካኣለ መጠን ግን ክቡራት ተዓዘብቲ እቶም ሓለፍቲ በዕሎም ዛረቡ ክኾኑ እዮም ብዛዕባ ዛረስ እዚ ብዝተካኣለ መጠን ግን ንሕና እንታይ ክንገብር ኣለና ጌና ትዕማም ክሳብ ሕጂ ኣይቀፅረን ዘሎ 248,000 ትቀንዲ ዕላማ እንታይ ይኮን ኣለዎ ብውሕዱ 700,000 ክኸውን ኣለዎ ከምቲ ዝበልዎ ማለት እዩ ስለዚ ክቡራት ተዓዘብቲ እታ ቀንዲ መልእኽቲ ከመሓልፋ ኣለኹ እዚኣ ማለት 100% ትግርኛ ኣብ ጉግል ኣይኣተወን ዘሎ ንሪኦ ኣለና 248,000 እዩ ዘሎ ስለዚ ክቡራት ተዓዘብቲ ብዝተካኣለ መጠን ኣብዝኣቲና ኣበርክቶ ንግበር እቲ ካልእ ዌብሳይታት ወይ ድማ ኣፕሊኬሽናት ናይ ካልእ እዩ ካልእ ዓይነት እዩ እቲ ቀንዲ ኣድህቦና ግን ትግርኛ ብዝተካኣለ መጠን ኣብ ጉግል ክኣቱ ኣለዎ ንድሕር ኣብ ጉግል ኣትዩ ድማ ናይ ኩላትና ናይ ሓባር መክሰብ እዩ ስለዚ እዚኣ ናይ ሎም መደብ ብዝተካኣለ መጠን ሸር ንግበራ እዛ ቪድዮ እዚኣ ጠቂማተኩም ክትኸውን ተስፋ ገብር ስለዚ ኣብ ዓወት ይራኸበና ናይ ሎም መደብ ነዚ ይመስል ክሳብ ብካልእ መደብ ንራኸብ ሰላም ወሰናይ ቻውቻው